سلام كبران تخطاتلتنا كما يكنيهم أب وق نياوغت وكاو إذن مدمساساب ستقبرمو زفشله قداماي سرحيت زباو جنبار اتقوينات لعلي كلتميتن عسران سواءات تقادلتي بليعوم لولا استوهالت تقاداليتن أقار حاكمن اتوق بخسراو وغن مستزازمه مسواءات تريفا ليت مسكونة دما كابتي ملأكموت زعاسلو خبابن واتهادرات سلاي زتوقوصات روبوتان الناوصة كلا أبقع زاء حانتي مسوات تهادرات درق مستسرح زنبرت مقابيت أبتي كوتا ليتي يراخبام كلتياتن علامئن أنصاريو اتا مقابيت نايت أرسراويت تقراويتيا نسراويت درق نخت مقبوم دميا أبتي عودوغ ترخيبام اتا تقادالي دما نظمنة إرتران ممتاع نسراويت درق أممكات نبرت أبتي مدربدا دحرتوغ ليت مدري ببس أجمن تراقبام زنكل الترك أنستيوم تراقبا انتاين كجبرا من منيا كتمارخ وي كتقتل ويسي كم فطور سب تردادين بحبار كوغوعزان ننب علامئن كخدانين اتزانتا نايزن كل التدك هوان أب اوان تمتم أزي تنكافن معرخن ديك ألسز بيرترا اتحادا خاب تحادا زنكرن زدن صنزان تقالسن تسوارنتن زحازله كمز نبردما كابس تاريخ كنستبهل نخيلينا زان تازي أبسلس تقفالات غيرنا كنقرب لكم هنا نلوم دما نسندات زبوا جنبار أب مصحف مغيرو مركز بمقبار كابس تدالو تحستو تقدمي كفالو نقرب لكم نصنت برها كتم ببلنا قدمي يجن نزا channelنا نمعبان نصفحان مورال نزهابونا نزا توابعنان آتو تخلم وكونن كاب جرمن آتو هايلة تملصو آتو عقباي زرقن ويزرو جنت كفلن كاب حبرات منقستات أمريكا آتو تعمت تصفى مريمن آتو مرهاو تصفى من كاب عدي إنجليز آتو تيدروس كاب كولورادو أمريكا نسلتي أبركتون بسمنان بسم تخطاتلتنا أزينان مسجنوم نخيد بولو كبران تخطاتلتنا نبزان تا تقرالي تلولان كالسا أب متصاوريا تسلعن سناي مكتتال أرى سهل سهرة ببينيام حيلة برق صحي بخيناتي تزبله قلاقل سمينا مبرأ الساحل كتقلقلن كلا فولي تمسات نبرا نبرأ صحي زبان كهيبكا بمرت إن رحقت نقد ميخام ستتمت مدرسة ماي مستي دحر ماي متصحيو زهلوو نتصرنت زدارك نبرا شابو زخونة تقارلاي منفسو بعقبت كملا يزرا دكا حيلان ولولا أزعد التي أيتنفكمن انتخونه أتن تانكتات قفو كم ستتنكفن هبي أفيتو من نعقرقرا كسانت كلاهم نعمتات نكسنة أوجن استقمتو قلاقل تدفيريو حريرو نقلتو حانتي رشرش تعنت درعت مكينة أمفيبيان إنا توقست نابعتهم قد نقلت هلمت سنبرو والتهدرات أبزبانا كدم يلوم إنا حرقمو أب علاما نزعتو تقارلاي كمنطلو يكاتو نبرو ليتوم تدفي أب محدرة سنبادهم نابحسهم چكانيو تغيرو دحري لاز نبرت لو لاز سما حكيم اتشعوق النيات كاب حلوا سورا زمتهم يما نستوهل التقارلاي كبدو تهاريمو كم فحوخ أمعدي رأيتهم أروماي كم رخيو إلا أن حسبت تحقاقازيت مرحيت مسرع قمجا والداي بتربات كيدا إلا تا كم أفبررت كابتها حاليفو دايك أنزا وقات تقارلتي زسمع علو زنبره كاناله محدد مسبلت ناي حيلو بأم زقويو تقارلتي برحق رأيت قازيف سانت أحكمنا تحنكيتا قبل علو نايتهم منك أريوسن كومشنر حيلا محارن مرح حيلي زساقو زتبهلو سوات عدقطات دريبا زبزب النابلتن كلا ندحريت قلت فلت
እታ ኣምፊብያን ፈጺማ ኣብ ዘይገመተቶ ርሕቀት ከም ዝበጽሐት ኣስተፍሃለት ብቕጽበት ንቕድሚኣ ጸሒላ ብምውዳቕ ናይ መዋጾ ብልሓት እምሃዘት ገጻ ኣብ ሑጻ ደፊኣ ኣእዳዋ ከም መስቀል ዘርጊሓ ሬሳ ንኽትመስል ኣካላታ ዘርግሓቶም ክቡራንን ተኸታተልትና ከመይ ቀኒኾም ኣብ ውግእ ናይ ኣውገት ውቃው እዝኒ ምድምሳስ ኣብ ዝተገብሮ እሞ ዝፈሸለ ቀዳማይ ስርሒት ህዝባዊ ግንባር እቲ ኹናት ልዕሊ 220 ስዋኣት ተጋደልቲ በሊዖም ሉላ ዝተባህለት ተጋዳሊትን ኣጋር ሓኪምን እቲ ውግእ ብኽሳራ ወገን ምስ ተዛዘመ ምስ ስዋኣት ተሪፋ ለይቲ ምስ ኮነ ድማ ካብቲ መልኣከ ሞት ዝዓሰሎ ከባብን ወተሃደራት ጸላኢ ዝተቖጻጸርዎ ቦታን እናወጸትን ከላ ኣብ ጉዕዛኣ ሓንቲ ምስ ወተሃደራት ደርግ ምስ ትሰርሕ ዝነበረት መጋቢት ኣብቲ ከውታ ለይቲ ይራኸባ ክልቲኣተን ዕላምአን ኣንጻር እዩ እታ መጋቢት ናይ ጦር ሰራዊት ትግራዊት እያ ንሰራዊት ደርግ ንኽትምግቦም ድማ ኣብቲ ዓውደ ውግእ ተረኺባ እታ ተጋዳሊት ድማ ናጽነት ኤርትራ ንምምጻእ ንሰራዊት ደርግ ኣብ ምምካት ነበረት ኣብቲ ምድረ በዳ ድሕርቲ ውግእ ለይቲ ምድሪ በብጸገመን ተራኸባ እዘን ክልተ ደቂ ኣንስትዮ ምስ ተራኸባ እንታየን ክገብራ መንመንያ ክትማረኽ ወይ ክትቀትል ወይሲ ከም ፍጡር ሰብ ተረዳዲአን ብሓባር ክጓዓዛን ነናብ ዕላምአን ክኸዳንየን እቲ ዛንታ ናይ ዘን ክልተ ደቂ ሄዋን ኣብ እዋን ጥምጥም ኣዝዩ ተንቃፍን ማዕረኽ እንደይ ቃልሲ ህዝቢ ኤርትራ እቲ ሓደ ካብቲ ሓደ ዝጸንከረን ዘደንጹን ዛንታ ቃልስን ተጸዋርነትን ዝሓዘለ ከም ዝነበረ ድማ ካብዚ ታሪኽ ከነስተብህል ንኽእል ኢና እዚ ዛንታ እዚ ኣብ 3 ክፋላት ጌርና ከነቕርበልኩም ኢና ንሎሚ ድማ ንሰነዳት ህዝባዊ ግንባር ኣብ መጽሓፍ መቐይሮ ምርኩስ ብምግባር ካብ ዝተዳለወ ትሕዝቶ እቲ ቀዳማይ ክፋሉ ነቕርበልኩም ናጽነት በርሀ ከተንብበልናያ ቅድሚኡ ግን ነዛ ቻነልና ንምዕብያን ንምስፋሓን ሞራል ንዝሃቡናን ንዘተባብዑናን ኣቶ ተኽለ መኮንን ካብ ጀርመን ኣቶ ሃይለ ተመልሶ ኣቶ ዕቑባይ ዘርኡን ወይዘሮ ገነት ክፍለን ካብ ሕቡራት መንግስታት ኣሜሪካ ኣቶ ጣዕመት ተስፋ ማርያምን ኣቶ መርሃው ተስፎምን ካብ ዓዲ እንግሊዝ ኣቶ ቴድሮስ ካብ ኮሎራዶ ኣሜሪካ ንስለቲ ኣበርክቶም ብስምናን ብስም ተኸታተልትናን ኣዝና ነመስግኖም ንኺድበሉ ክቡራትን ክቡራንን ተኸታተልትና ናብ ዛንታ ተጋዳሊት ሉላን ቃልሳ ኣብ መጻወድያ ጽላእን ሰናይ ምክትታል ለሰሃራ በቢንያም ኃይለ برق صحي بخيناتي تصد زبالة قول سمينا مبرق الساحل كتقلقل انكلا فولي تمسات نبرا نبرق صحي زبان كهيبكا بمرت ان رحقت نقدمي خام ستة امت مدرسة ماي مستي دحر ماي متصحيو زهلوو نتصورنت زدارك نبرا شابو زخوانة تقارلاي منفسو بعقبت كملا يزرع دقا حيلان لولا ازعد الذي ايتنفكومن انت خوانا እተን ታንክታት ቆፉ ከም ዝተተንከፈ ንህቢ ኣፊቶም እናዕገርግራ ቅሳነት ከለኦም ንዓመታት ንግስነተን ኣውጀን ዝተቐመጦ ጎላጉል ተደፊሩ ሓሪሩ ንእለቱ ሓንቲ ረሽራሽ ዝፀዓነት ድርዕቲ መኪና ኣምፊብያን እናተኮሰት ናብ ኣቶም ገጻ ነቐለት ህልመት ዝነበሩ ወተሃደራት ኣብ ዝባና ኩዱም ኢሎም እናሓርቆሙ ኣብ ዕላማ ንዝኣተው ተጋዳላይ ከምንጥሉ ይቃጸው ነበሩ ለይቶም ተደፊኣ ብምሕደራ ስምባድኦም ናብ ሕሱም ጭካነ እዩ ተቐይሩ ድሕር ኢላ ዝነበረት ሉላ ዝስማ ሓኪም እቲ ሽዑ ቅንያት ካብ ሓለዋ ሰውራ ዝመጾም የማነ ዝተባህለት ተጋዳላይ ከብዱ ተሃሪሙ ከም ፋሖኽ ኣማዕድያ ረኣየቶም ኦሮማይ ክማረኽዩ ኢላ እናሓሰበት ተሓጋጋዚት መራሒት መስርዕ ግምጃ ወልዳይ ብተርባጽ ከይደ ኢላታ ከም ዕፍረረት ካብታ ሓሊፉ ዳይ ቃንዛ ውጋእ ተጋረልቲ ዝስማዓሉ ዝነበረ ካናለ ምሕድግ ምስበለት ናይ ሓይሎ ቦኦም ዝጎዩ ተጋደልቲ ብርሑቕ ረኣየት
ገዚፍ ሳንጣ ሕክምና ተሓንጊጣ ኣብ ልዕሊኡ ናይቶም መንቀሪዮስን ኮሚሽነር ሓይላ መሓርን መራሕ ሓይሊ ዝሳግኡ ዝተባሃሉ ስዋት ዕጥቅታት ደሪባ ዘብዘብ እናበለትን ከላ ንድሕሪት ግልጽ ፈለጥ እታ ኣምፊብያን ፈጺማ ኣብ ዘይገመተቶ ርሕቀት ከም ዝበጽሐት ኣስተፍሃለት ብቕጽበት ንቕድሚኣ ጸሒላ ብምውዳቕ ናይ መዋጾ ብልሓት እምሃዘት ገጻ ኣብ ሑጻ ደፊኣ ኣእዳዋ ከም መስቀል ዘርጊሓ ሬሳ ንኽትመስል ኣካላታ ዘርግሓቶ ነቲ ኣብ ዝባና ዝነበረ ሳንጣ ሕክምና ከተውፅኦ ግና ዕድል ኣይረኸበትን ጸጸኒሑ ብሸነኽታ ታንኪ ዝነበረቶ ቦታ ዝስማዕ ዝነበረ ተኽሲ ምናልባት ሬሳታት እየን ዘዳግማ ዝህልዋ ብዝብል ግምት ተሸቑረረት ገሊኡ ጽዩ ጭዝና በለ ብልዕሊኣ ምስ ሓለፈ ኣመዮቓ እታ ኣምፊብያን ኣዝያ ምስ ቀረበታ ምረቓ ጎርዳ ዓቢላ ወሓጠቶም ኣብ መወዳእታ ጽዋእ ሞታ እተቕምሳ ጥይት ንምቕባል ከዓ ኩድናታ ዒንታ መሊሳ ኣጨምተለተን ከተስተንፍስን ከላ እቲ ዝባና ጽቐይጥዋ ዝነበረ ሳንጣ ዝያዳ ነፍሳ ነቀይ ኣበላ እታ ኣምፊብያን ምስ ደንጊታ ብእግሮም ዝመጽዋ ዝነበሩ መሰላም ሽዑ ብቕጽበት ጓል ኣንስተይቲ ምዃነ የከለሉኒ ይኽእሉ ዶ ኢላ ንነፍሳ ክትሓትትን ከላ ንሬሳ ወዲ ተባዕታይ ብዙሕ ከም ዘየተኩርሉ ብምግማት ነበረ ኣካላት ደቂ ኣንስትዮ መብዛሕትኡ ግዜ ብቕርጹ ይልለዩ ስፍሓት ጎሎ ደረትን ሕጽርን ናታ ግና እምብዛ ዝተጋነነ ኣይነበረን ብፍላይ ኣብ ናይ ሃደኦም ተዓሊምን ከላ ንብጾታ ተጋጊዮም ብምንባራ ወዲያይ ንዓናይ ስከሻይነና እናብሊኦም ዝጨርቁላ ዝነበሩ እቲ ጀብጀብ ጸጉራ እውን እንተኾነ ኩሉ ዝወንበደ ዝገብሮ ነይሩ እታ ኣምፊብያን ክሳብ 10 ሜትሮ ቀረበታ ኣመና ፍርሒ ናብ ድፍረት ስለ ዝቕየር ካብኡ ኣይሕለፍ ኢላ ንነፍሳ ኣዳፈረታ ሕልፍ ምስ በለታ ፈለማ ሞተርኣ ተጥፍእ ዘላ መሰላ ትርሕቕ ምንባራ ንኽትግንዘብ ግን ኣይደንገየትን ሽዑ ሑጻ ዝስሕብ ዝነበረ ኣፍንጫ ፊፊፍ ኣቢላ ካብ መንኩባ ሓኺኻ ነገፈቶም ናብ ዕርድታቶም ዝተመልሱ ገለ ወተሃደራት ኣብ ሓድጊ ሰማይ ጢልጢል እናበሉ ክረኣይዋ ጸኒሖም ተሰወሩ ምናልባት ንሳ ዘይትሪኦም ዋርድያ ብዓይኒ ማዕዶ ወይ ብመንጽር ርሕቀት ነቲ ዘላቶ ጎላጎል ክከታተልዎ ይኽእሉ ነበሩ ዝኾነ ምንቅስቓስ ካብ ምግባር ከዓ ተቆጠበት ሓያሎ ምስ ጸንሐት ግን ቀስ ጌራ ሳንጣ ብምምላቕ ንዝረዝረዘ ኣካላታ ኣብረየቶም ብሰንክርሃ ዘሳሕያ ዝነበረ ኣካላታ እውን ሓሓሊፋ ሓኸኸቶም ቁርብከ ከመይ ጌርካ ኢኹ ውፃእ ዝብል ስግኣት ኣብ ኣእምሮኣ ደወለ ተኽሲ እናረሓቐን እናደኸመን ብዝኸደ ንረብሓኣ ተራ ከም ዘይነበሮ ተገንዘበት ተስፋኣ ኣብቲ ዕቑባ ተጋዳላይ ዝነበረ ጸላም ጥራይ ተሓፅረ እንተኾነ ወተሃደራት በቲ ዝነበረቶ ከይተመላለሱ ክውዕዩ እሚልካ ዝሕሰብ ኣይነበረን ብሓቂ ግን ሬሳ ኢሎም ጎሴማ ክኸዱ ድዮም ከም ዝቆልዑ ኣጉዶ ክጻወቱ ከለዉ ዝድቅስዎ ንሳ እውን ትላገት ዘላ እዩ ዝመስላ ዝነበረ ወንበዴ ኣሻጥረኛ እናበሉን እናጸፋፍዑን ክወስድዋ ተራእይዋ ኣስካሕክሐት ሑጻ ልክዕ ከም ፍርናሽ ንምድቃሱ ጥዑም እዩ ብጉዕዞን ውግእን ከልበትበት ምስ በልካ ብሰላም እትድቅሶ እንተዝኸውን ክንደይ እኳ መጣዕመ እንተኾነ ሽዑስ ከምኡ ነበረን ሉላ ሓሳባት ከተውርድን ከተደይብን ከላ ጎኑ ድኸሚት ጻዕና ነበረ ብኡ ገይሩ ዘደቅስ ተጻይ ከይጎብጣ እናተሰከፈትን ከላ ቅማበለት ነዊሕ ከይጸንሐት ግን ዋዕዋዕታ ሰባት ሰምዐት ተደኺሙ ዝጸንሐ ኣእምሮኣ ብቕጽበት ነቕሐ ስናነኸሰት እንተጽቐጥዋ ዋላ እውን እንተገልበጥዋ ትንፋስ ሓቢኣ ሞት ንኽትመስል ተዳለወት ጸጋማይ ጎና ብደም ስውእ ተፈሪ ጠልቂ ብምንባሩ ኣብኡ ከም ዝተሃርመት ንኸኣምኑ ተጽቢታ ብዘይካ ብብዝሒ ኣየር ስሒባ ትንፋሳ ምስዋር ቅድሚ 2 ሰዓት ከም ሙማታ መጠን ኣካላታ ከተድርቆ ክትክእል ነይርዋ ድምፂ ወተሃደራት እናቐረበ መጸ ወንድ ነው ሴት ዝብል ሕቶ ክስማዕ እንከሎ ሉላ
ቀጠልያ ክዳን ዝለበሱ ጸለምቲ ሰብኣዊ ምስልታት ኣብ እምርኣ ተቐርጹ። ገልጠምጠም ኣባህልኡ ንብረት ዝጥርንፍ ዝነበረ ዝመሰላ ካልእ ወተሃደር ካብ ቅርበት ሴት ነች መሰለኝ መለሰ። እንዴ ሎሚ ሻዕብያ ደቂ ኣንስትዮ ጥራይ ማሰሊፎ መስለኒ በለ እትፋልመይ ሓታቲ። ካልኣዩ እናስሓቐ እግራ ያውፅእኒ ክብሉ እንከለዉ ከም ልጣ ስለ ዘይከኣላ እኮ እዩ ክብል እንከሎ ሉላ ኣብቲ ጸለሎ ዝመስል ሕብሩ ድሙቕን ቀይሕን ግርጻን ተረእያ። ተምሳሉ ምስ ዝስሕቕ ዝብኢ ይተሓዋወሳ ነበረ። ሻቡ ሽጉጥ ክዕምር ሰሚዓ ነፍሰ ስጋኣ ግፍፍ በላ። ቃታ ተሳሒቡ ቃዕ ዝብል ድምፂ ምስ ሰምዐት ግን ኣንጸላሊዋ ዝነበረ መልኣክ ኮሞት ተቐንጠጠላ። እታ ሽጉጥ ናይ ኮሚሽነር ሓይላ እንተኔራ ጥይት ከም ዘይነበራ ዘከረት። ድሕሪ ካልኢታት ኣብቲ ሑፃ ሸፋሕፋሕ እናበለ ዝርሕቕ ድምፂ ሰምዐት። ሉላ ነቲ መጻንሒ ክኾና ኣብዚሓ ዝሰሓበቶ ኣየር በብቑሩባ ውፅኣቶም። ግዜ እናሓለወትን ርእሳ ብደፋኣታ እናጠዋወየትን ከባቢኣ ጠመተት። ኩሉ ዕጥቅታትን ሳንጣኣን ተወሲድ እዩ። ገና ዝረዘዘ ኣካላታ ከይንቀሳቐሰት እንደገና ድምፂ ሰባት ሰምዐት። ሕጂ እውን ክሳብ ዝቐርብዋ ተጸብያ ብዙሕ ኣየር ብምስሓብ ከብዳ ነፊሓ ትንፋሳ ሓበአት። እቲ ሸፋሕታ ናይ ኣጋር እናቐረባ መጸ። ብኡ መጠን ድማ ብስቅቕታ ተሸቑረረት። ሓንቲ እግሪ ኣብ ዶሳኣ ጠፍ ኣበለታ እሞ ይህችም ሴት ናት በለ። ቁሩብ ሕልፍ ኢልዋ ካብ ዝነበረ ካልእ ወተሃደር ከዓ ሆድዋ ነች የተመታቸው ዝብል ላቐይዋ ዘረባ ሰምዐት። ኣብ ጎና ንዝነበረ ደም ርእዩ ይዛረብ ምህላው እናገመተት ጭልጭል ዝብል ድምፂ ሓፂን ሰሚዓ ተሸቑረረት። ብረቶም ካብ መንኩቦም ከውርድዎ ወይ ክሰቕልዎ ዝስማዕ ናይ ሕማላ ድምፂ እዩ ዝኸውን ክትብል ንነብሳ ኣዳዓሰት። ነዊሕ ከይጸንሐ ናይ 2 ወይ 3 ሰብ ምዃኑ ዘይፈለየቶ ሸፋሕታ ንቕድሚኣ ገጹ ረሓቐ። እቲ ኮንዶ ኾኒላ ዝመሃዘቶ ሜላ ከዓ ይዕውታ ምንባሩ ኣስተብሃለት። ንእለቱ ናይ ምንባር ተስፋ ዘርአት። ልዕሊ ርእሲ ዝተሰቕለት ፀሓይ ይትረፍ ተጋዲምካ ደው ኢልካ እውን ተናሕሲ ኣይነበረትን። እትሩስን ሕፃውን ንባዕሉ ሃፈት ዘብል ነበረ። ሉላ ብራህ ዝጠልቀየት ንጎና ዝጠልቀየ ደምስውእ ብፀያ ንቂፁ እኳ እንተነበረ ትርኢት ኣተሃራርሙኡ ግን ገና የስገድግዳ ነበረ። ነፍሳ ጸልአት። ዝያዳ ግን ብዛዕባ ድሕነት እያ ትጭነቕ ዝነበረት። ንጸላም ከም ሽዑ ጌራ ኣይተሃወቐትሉን። ሻቡ ብሓሳባ ናብ ዝኽሪ ንውዕሎም ብርጌዳ ሰገረት። ቦጦሎኒታት ናይ ብርጌድ 23 ኣብ ዕውት መጥቃዕቲ ተሰነይ ድሕሪ ምስተታፈን ምስታ ኣብ ግንባር ሓልሓል ዝነበረት ቦጦሎኒ 3 ናብ ወጀባ ኣምርሓ። ሉላ ኣብ ሕክምና ኔራ ተጸንበረቶ። ናብ ሃዶኣ በፂሓ ምስ ብጾታ ክትደጓደግ ኣብ መንገድን ከላ እዩ ዝተረእያ። እታ ብርጌድ ካብ ወጀባ ናብ ወድጋን ተጓዕዘት። ሓለፍቲ ብርጌድ ብሪራይን ወዲ ልብሱን ኣብ ዝባን ቴታ ደይቦም ግንባር ሰሜናዊ ምብራቕ ሳሕል ክድምሰስ ምዃኑ ገለጹ። ክልቲኦም መራሕቲ ኣሃዱታቶም መሪሖም ን6 ሰዓታት ብየማናይ ክንፊ ተጓዒዞም ጎላጉል ብምስንጣቕ ኣውገት ከጥቅዑ ሓንቲ ቦጦሎኒ ናይ ብርጌድ 58 ጎላጉል ክራይ ሓሊፋ ኣብ ዓሪዱ ዝነበረ ሓደ ሻለቃ ጸላኢ ክድምስስ ብቅድመ ግንባር ዝነበረ ሓይልታት ከዓ ብፊተፊት ከጥቅዓ ተኽሲ ሰዓት 1 ናይ ለይቲ ምስ ተጀመረ ኣሰር ብርጌድ 23 ተኸቲለን ዝመጻ ታንክታት ካብ ሰዓት 2 ክሳብ ሰዓት 3 ወጋሕታ ኣብ ኣውገት ክርከባ ነበረ እቲ ውጥን። ናይ ጎላጉል ውግእ ከም ተመኩሮ ሓድሽ ስለ ዝኾነ ናይ መገዲ ተጻዋርነት ይሓትት።
ካብ ኩሉቲ ዝተዋህበ መግለጺ ንሉላ ኣሰከፈታ ራሕቂ መንገዲ መባልዕታ ኣይኮነን ሓኪም ሉላ ሸዓ ምሸት ኣቑሑታ ጠራኒፋ ሰኣና ኣልሒማ ምሲ ምስ በለ ምስ ብርጌዳ ተበገሰት ነቲ ጉዕዞ መሰፋረቕዎ ማይ ንኽሰትዩን መግቢ ማለት ብሽኮቲ ንኽበልዑን ኣዕረፉ ትርሓስ ሃይለ ሓባሪት ሉላ ደኣ ነዚ መንገዲ ብሓቂ ዲኻ ኽኢልክዮ በለታ ዋ ካብ እግሪ ጓል ጎይታና ደሞ ከይሓምቕ መለሰት እሞ ብትሕት ድምፂ ሰሓቓ ለምለም ጓል ጎይታና ኣብ ሓምሻይ ወራር ማህረምቲ እግሪ ስለ ዘጋጠማ ትሕንክስ ነበረት ሉላ ናይ ትርሓስ ጭርቃን ክትጠዊ ዝተዛረበቶ እምበር ኣብ ጉዕዞስ ንነብሳ ኣይትንእዳን እያ ኣነ እኳ እዛ ናይ ሎሚ ውግእ ስኽፍክፍ ኢላትንላ ሎምስ ዝሓልፈ ይመስለንን በለተን ሓባሪት ዝተባህለት ብፅይተን ውሽጣዊ ስምዒት ነውኒውዋ ንሓድሕደን እዚ ጎላጎል እዚ ደኣ እሞ ንሓዲኻ እምበር እናተባሃላ ተሰራዕ ተበገስ ዝብል ትእዛዝ ተኸታቲሉ ተመሓላለፈ በቶም ንቦታ ጸላኢ ከም ከብዲ ኢዶም ዝፈልጥዎ ኣባላት ስለያ እናተመርሑ 6 ሰዓታት ተጓዕዙ ብዘይ ዝኾነ ዕንቅፋት ልክዕ ሰዓት 1 ናይ ለይቲ ኣብ ቅድመ ኣውገት ደበኽበሉ ነፍሲ ወከፍ ቦጦሎኒ ሾታኣ ብንጹር ተሓበራ ሓንቲ ቦጦሎኒ ናይ ብርጌድ 58 ግን ክራይ ንኽትበጽሕ ናይ 2 ሰዓታት ጉዕዞ ነበራ ብርጌድ 23 ቦጦሎኒ 1 የማናይ ቦጦሎኒ 2 ጸጋማይ ቦጦሎኒ 3 ከዓ ብማእከል ንኣውገት ኩላቶም ብወገን ሰሜን ብምእታዊም ከጥቅዑ ዕላማ ናይታ ሉላ ዝነበረታ ቦጦሎኒ ነቲ ካብ ማህሚመት ናብ ክራይ ዝወስድ ጽርግያ ብምቁጽጻር ብኽልቲኡ ሸነኽ ዝመጽእ ረዳት ምሕጋት ነበረ ፈለማ ግን ንሸነኽ ንያላ ዝነበረ 3 ተኸታታሊ ዕርድታት ጸላኢ ክድምስሶ ነበራ ብድሕሪኡ ኣብ መጣግሕ ዝነበረ ናይቲ ከባቢ መምርያ ሶቪየታውያን ዝነበርዎ ክትብትኖ ተበገሰት ተኽሲ ተጀመረ ጥያይት ከም ቆሎ ክንዛሕ እንከሎ ሉላ የማናን ጸጋማን ዝነበሩ ብጾታ እናሓለወት ጉየየት ሉላ ካብቲ ከም ፊልም ዝረኣያ ዝነበረን ትደጋግሞ ዝነበረትን ዝኽሪ ናይቲ ውግእ ናብ ፎኪስ ድቃስ ተሰጋገረት ኣብቲ ብሕልማ ዝቐጸለቶ ጉያ ከዓ ክርዳእ ዘይከኣለ ሓይሊ ጐተታ ኣብ ናይ ለይቲ ውግእ ካብ መስርዕ ምትራፍ ወይ ምሕላፍ ኣዝዩ ሓደገኛ እዩ ብጥኢት ብጾትካ ክትህረም ወይ ተወጊኡ ዝተረፈ ጸላኢ ክትጻወተልካ ስለ ዝኽእል ሉላ ዘለዋ ሓይሊ ኣኪባ ኢሕታ ወሲኻ ክስጉም ፈተነት እግራ ግን ብሓደ ስውር ሓይሊ ተቐየደ ብሕርቃን ባክ ትብል እናደለየት ናውናኣ ዝመልስ ቁሪ ስለ ዝተሰምዓ ምስ ኢሕታኣ ብርበለት ኣእዳዋ ኣብ መንጎ ሰለፋ ቐርቂራ ርእሳ ናብ ቕሪባ ተኣኰሰት እናሰረቐት ንኸባቢኣ ብዙርያ ተዓንሰበቶ ብድሕሪዚ ቁርብ ተመጣልዐት ኣብ ገጻ ዝተደፍደፈ ሑፃ ንኽትነግፉን ኣጸብዕታ ጥራይ አንቀሳቐሰት እዋን ዓይኒ ክሕዝ ጀሚሩ ብምንባሩ ሉላ ንኽድሕን ዘለዋ ተኽእሎ ከም ሰዓበየ ተሰምዓ ኣብ ክንዲ ምራቕ ከዓ ኣየር ብህርፋን ጐሪ ዓቢላ ወሓጠት ፈለማ ክሳብ ትደክም ኣንፋሒኻ ኮፍ በለት እንደገና ዝልከፍ እንተረኸበት ናብቶም ዝተሰብኡ ደቂ ኣህወዳኣ ብጉንቡሕ ጉንቡሕ ሰግመት እቲ ፈለማ ዝረኸበቶ ሬሳ ጉንዲ ዝመስል ብድዲሉ ከይጐብጣ እናፈርሐት በኣገራ ብጥንቃቐ እናረገጸት ቀረበቶም ተንበርኪኻን ርእሳ ቕሪባን ደጋጊማ ጠመተቶም እቲ ጉልቡት ሳሙኤል ወዲ ጉርየስ ክህረም እንከሎ ሪኣቶ ነይራያ ነታ ቆራይ ኢዱ ምስ ዳሰሰታ ዛሕለ ተሰምዓ ንሱውን ንብረቱ ተገፊፉ ብምንባሩ ዝኾነ ነገር ኣይረኸበትሉን ኪንኡ ካልኦት ስዋኣት እንተረኸበት ሃሰስ ንኽትብል ተበገሰት እንተኾነ ኩላቶም ከም ዝተገፉ ስለ ዘይተጠራጠረት ሕቋኣ ሙሉእ ብምሉእ ኣቕናዓቶም ናብቲ ብርጌዶም ክትዋግኣሉ ዝሓደረት ታባታት ኣውገት ከዓ ሓንሳእ ግልጽ በለት ኣንፈታ ናበይ ምዃኑ ከየጣለለት ካብቲ ቦታ ክትርሐቕ ጥራይ ደለየት ንየማን ጸጋም ቅድሚት ናብ ኩሉ ሸነኽ ጠመተት ዝዕዲ ሌይላ እግራ ናብ ዝመርሓ ጉዕዞ ጀመረት ናብቲ ዘይውዳእ ጐላጉል
ካወጀባ ቤነ ጎቦታት ሰንዲቆም ኣብኡኸም ዝበጽሑ ክትዝክር ፈተነት ክርዳእ ግን ኣይከኣለን ብቑሪ ኣንፈጥፈጠት ኣስናናውን ሓርቀመት ሙቐት እንተረኸበት ካኪ ማለት ሚላኖ ካምቻኣ ክሳብ ላዕሊ ሎጊማን ጸላም ፎጣ ተጎልቢባን ኣእዳዋ ናብ ደረታ ኣጸቃዕቶም ፋጻናይቲ ንፋስ ቆም ዝብል ትእዛዝ ዝሓዘለና መሰላ ጸጸኒሓ ደውና በለት ኣእዛና ጸለወት ብጾታ ብዛዕባ ዝብኢ ዘዕልልዎ ዝነበሩ እንተዘከራ ዝብኢ እንተፈሪሕካዮ እዩ ዝደፍረካ ኩነታትካ ንኽመዝን ሽው ኢሉ ተጸጊዕካ ወይ ጎኒፅካ እዩ ዝሓልፍ ርሕቕ ኢሉ ብእግሩ ሓመድ እንዳጻሕተረ ይዘርወልካ እሞ ይዕዘበካ ኸ ሓሰበት ምናልባት ዝብኢ እንተረኺብዋ ዝኾነ ናይ ፍርሒ ምልክት ከይተርኢ ወሰነት ድሕሪ ናይ ገለ ደቓይቕ ጉዕዞ ግን ኩሉ ነገር እናለመደቶ ኸደት ሉላ ኣብ ዓሚቕ ሓሳባት እናጠሓለት ኩሉ እቲ ዝሓደረቶ ውግእ ከም ዘሕዝን ድራማ ክረኣያን ኣብ ዝኽርታቱ ክትሽመምን ጀመረት كبراتن كبرانن تخطاتلتنا دحر زخه لولا انتي يختكون مقصلتا نايزانتا ابكلاي كفال نايزي تحستونا دحري قرب معالتات ابزا چانل كنقربو لكمينا نلومي ابزي كاخلنايو سلام وسناي عوتنا عفواش